ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ናይዚ ቻነል? ከም መቐጸልታ ናይቲ ዝሓለፈ ዝረኣናዮ፣ እዛ ቪድዮ ድማ መቐጸልታ ናቱ ክትከውን እያ ማለት እዩ። ኣብ ዝሓለፈ ከመይ ጌርና ኖመን ፕሮኖመን ከመይ ንጥቀመሎም፣ ኣርቲክል ድማ ቁሩብ ጀሚርናዮ ነይርና፣ ኣብ ኣንሃንግ ባይሽፒል ጌርና ማለት እዩ። ኣብዚ ኸኣ መቐጸልታ ከምቲ ናቱ ብዛዕባ ኣርቲክል ከመይ ጌርና ክንፈልዮም ንኽእል፣ ወይ ከዓ ከመይ ጌርናስ ብዛዕባ ሓደ ቃል ኣርቲክል ንኽንፈልጥ ዝሕግዙና ሜላታት ወይ ከዓ ዝሕግዙና ሂንት ክንሪኦ ኢና ማለት እዩ። መጀመርታ ብዛዕባ ዲ ኢና ክንርኢ። ቤዞንደርሃይት ፎር ዲ ይብላሉ፣ ወይ ከዓ ፌሚኒን ዝኾነ ኣርቲክል ማለት እዩ። ከምዚ ኣብዚ ንሪኦ ዘለና ኣብዚኣ ቀዳመይቲ ቃል ትብለላ ኪንድሃይት ትብለላ። ኪንድሃይት ማለት ከዓ ቁልዕነት ማለት እዩ። ኣብ ቁልዕነት ዲ ኪንድሃይት ትብለላ፣ ሃይት ትብል ኣብ መወዳእታ ኣለዋ ማለት እዩ። እዛ ሃይት ትብል ዘላ ንዓና ሓንቲ ሲግናል ወይ ከዓ ሓንቲ ሓበሬታ እያ ትኾነና፣ እዚ ኣርቲክል እዚ ዲ ከም ዝወስድ ማለት እዩ። እዚ ቃል እዚ ኣርቲክል ዲ ከም ዝወስድ ማለት እዩ። ሃይት ትብል ዘሎ ኩሉ ሃይት ዝውድእ ቃላት ኣርቲክል ዲ ይወስድ ማለት እዩ። ድሕሪኣ ኣብዚ ናይ ሞግሊሽካይት ኢና ክንከይድ። ሞግሊሽካይት ማለት ከዓ ተኽእሎ ማለት እዩ። ኣብ መወዳእታ ናይዚኣ ኸ እንታይ ንርኢ ኣለና? ካይት ንርኢ ኣለና ማለት እዩ። ኣብዚ ሃይት ርኢና፣ ኣብዚ ኸ ካይት ርኢና ኣለና ማለት እዩ። እዚ ካይት ዝብል ዘሎ ኸ ሓደ ሓበሬታ ንዓና እዚ ኣርቲክል፣ እዚ ቃል እዚ ኣርቲክል ዲ ከም ዝወስድ ዝሕብረና ማለት እዩ። ብድሕሪኡ ናብ ሊበ ኢና ክንመጽእ። ሊበ፣ ዲ ሊበ ይበሃል ማለት እዩ። ፍቕሪ ማለት እዩ። እዚ ኸኣ ኣብ መወዳእትኡ ኢ ዘለዎ ማለት እዩ። መብዛሕትኦም ኣብ መወዳእትኦም ኢ ዘለዎም ቃላት፣ መብዛሕትኦም፣ ኩሎም ኣይኮኑን፣ መብዛሕትኦም ዲ ኣርቲክል ይወስዱ ማለት እዩ። ኣብዚ ግን ንበል 70 ሚእታዊት ማለት እዩ። ካልኦት ቃላት ከ ኣለዉ፣ ኢ ከሎ መወዳእትኦም ወይ ከዓ ኤ ከሎ መወዳእትኦም ዴር ዝወስዱ ወይ ከዓ ዳስ ዝወስዱ ማለት እዩ። ድሕሪኡ ብግሩፐ ኢና ክንርኢ። ግሩፐ ማለት ከዓ ግሩፕ ማለት እዩ። ግሩፕ ከዓ ኢ ይውድእ፣ ስለዚ ከዓ ኣርቲክል ዲ ይወስድ ማለት እዩ። ኣብዛ ናይ ኢ ክብላ ደልየ ዘለኹ፣ ንኣብነት ሕጂ ከምቲ ብዝሓለፈ ቪድዮና ዝረኣናዮ ቃላት ኣሎ። ንኣብነት ንበሎ ነፈ፣ ነፈ ተልና ወዲ ሓውኻ ወይ ከዓ ወዲ ሓፍትኻ ማለት እዩ። እዚ ከዓ ኢ ይውዳእ ኣሎ መወዳእትኡ፣ ግን ተባዕታይ ስለ ዝኾነ ዴር ወስድ ማለት እዩ። እዚ ከዓ ኢ ዝውድእ ከሎ፣ ኤ ዝውድእ ከሎ መወዳእትኡ ግን ዴር ዝወስድ ሓደ ኣብነት ማለት እዩ። ምክንያቱ ኩሎም ቃላት ኢ ዝውድኡ ዲ ይወስዱ ማለት ኣይኮነን። ንክተርእየና እዚ ኣብነት ኢለ ማለት እዩ። ብድሕሪኡ ናብዛ ፎርሌዞንግ ትብል ዘላ ክንመጽእ። ኣብዚ ከዓ ኩሎም ቃላት ከምዛ ናይ ኢ ዘይኮነ፣ ኣብ ናይ ኢ 70 ሚእታዊት፣ ኣብዚ ግን ኩሎም ቃላት ኡ ኤን ጊ ዝውድኡ፣ ኡ ኤን ጊ ዝውድኡ ኣርቲክል ዲ ይወስዱ ማለት እዩ። እዚ ሓደ ካብዚ ንሎ ፎርሌዞንግ። ፎርሌዞንግ ማለት ከዓ ኣብ ሓደ ፕሮፌሰር ንተምሃሮ ኣብ ዩኒቨርሲታት ዝጥቀምሉ ቃል እዩ። መብዛሕትኡ ፎር ሌዝን ክገብረሎም ከሎ ወይ ከዓ ካብቲ ዘለዎ ናቱ ስክሪፕት ወይ ከዓ ካብቲ ናቱ ዶኩሜንት ነቶም ተምሃሮ ከንብበሎም ከሎ ወይ ከዓ ሴሚናር ንብሎ ወይ ከዓ ሌክቸር ይበሃል ኣብ እንግሊሽ፣ ሴሚናር ይበሃል ማለት እዩ መብዛሕትኡ ግዜ። እዚ ከዓ ፎርሌዞንግ ተባሂሉ ድማ ብጀርመን ዝፅዋዕ ማለት እዩ። ናታ ካልኣይ ኣብነት ዲ ኣይኒጉንግ፣ ዲ ኣይኒጉንግ እዚ ከዓ ኣብ ዘለዎ ኡ ኤን ጊ ኣለዎ ማለት እዩ። ኡ ኤን ጊ ዘለዎ ከዓ ኣይኒጉንግ ማለት ከዓ ስምምዕ ማለት እዩ። ስምምዕ ኡ ኤን ጊ ስለ ዝውድእ ዲ ኣይኒጉንግ ይበሃል ማለት እዩ። እዚ ከዓ ኡ ኤን ጊ ከዓ ሓደ ሓበሬታ ክኸውን ይኽእል ማለት እዩ። ድሕሪኡ ኡኒቨርሲቴት ክንርኢ ኢና። ኡኒቨርሲቴት እንታይ ይውዳእ ኣሎ? ቲ ኣ ኡምሎት ቲ ማለት እዩ። እዚ ከዓ ኡኒቨርሲቴት፣ ኡኒቨርሲቴት ማለት ከዓ ዩኒቨርሲቲ ማለት እዩ። ኡኒቨርሲቴት ቲ ኤ ቲ ዘለዎ ድማ ኣብ መወዳእትኡ ንዓና ከም ሓደ ሲግናል ወይ ሓበሬታ ክኾነና ይኽእል እዩ። እዚ ኣርቲክል እዚ ዲ ይወስድ ማለት እዩ። ድሕሪኡ ካልኣይቲ ኣብነት ንህሎ ሞቢሊቴት ማለት፣ ሞቢሊቴት ከምዚ ናይ ምንቅስቃስ መጓዓዝያ ገለት ማለት እዩ ትርጉሙ። እዚ ከዓ ቲ ኤ ቲ ዘለዎ ዲ ይወስድ ማለት እዩ። እዚ ቲ ኤ ቲ ከዓ ንዓና ሓደ ሓበሬታ እዩ። ሓንቲ እታ ቃል እቲኣ ዲ ከም ትወስድ ማለት እዩ። ድሕሪኡ ናብዚ ማንሻፍት ኢና ክንነጥር። ማንሻፍት ማለት ከዓ ጋንታ ማለት እዩ። ሻፍት ዘለዎ ከዓ መብዛሕትኡ ግዜ፣ ኩሉ ይኮነን ግን መብዛሕትኡ ግዜ ዲ ይወስድ ማለት እዩ። ማንሻፍት ማለት ከዓ ጋንታ ማለት እዩ። ድሕሪኡ ቤከራይ ክንርኢ ኢና። ቤከራይ ኢ ኣይ ኣለዎ መወዳእትኡ። ኢ ኣይ ዘለዎ ድማ ኩሉ ኢ ኣይ ዝውድእ ኣርቲክል ዲ ይወስድ ማለት እዩ። ንኣብነት ካልኣይቲ ኣብነት ኣብዚ ንህለ ቬሸራይ ማለት እዩ። ቤከራይ ማለት ዳፎርኖ ማለት እዩ። ቬሸራይ ከዓ ቤት ሕፅቦ ማለት እዩ። እዚ ከዓ ኢ ኣይ ስለ ዘለዎ መወዳእትኡ እቲ ኣርቲክል ናቱ ድማ ዲ ይኸውን ማለት እዩ። ናይ ዲ ከም ዝረኣናዮ ማለት እዩ፣ ካይት ዝውድእ፣ ሃይት ዝውድእ፣ ኡኒቨርሲቴት፣ ቴት ዝውድእ፣ ኡ ኤን ጊ ዝውድእ፣ ኢ ኣይ ዝውድእ ሙሉእ ፐርሰን ትኾንካ ዲ ከምዚ ኣርቲክል ከም ዝወስድ ክትዛረብ ትኽእል ኢኻ። ኣብ ኢ ኤ ዝውድእ ግን ዝተፈላለዩ ክኾኑ ይኽእሉ እዮም። ዝበዝሑ ኤ ዝውድእ ግን ዲ ይወስዱ ማለት እዩ። ግን 100 ካብ 100 ኣይኮነን ማለት እዩ። ድሕሪኡ ናብ ማስኩሊን ክንነጥር ኢና። ማስኩሊን ወይ ከዓ ዴር ማለት እዩ። ኣብዚ ዴር ድማ ልክዕ ከምዚ ብዚ ናይ ኢ ዝረኣናዮ ዴር ፌለር ንብል፣ ER ውድእ ማለት እዩ። መብዛሕትኡ ER ዝውድእ ዴር ወስድ ማለት እዩ። ግን እዚ ክበሃል ከሎ ኩሉ ኣይኮነን። ኣብዚ ሕጂ ንኣብነት ንህለ ፌንስተር ትብል፣ ፌንስተር ከዓ መስኮት ማለት እዩ። ዳስ ፌንስተር ንብል ማለት እዩ። ኣብዚ ፌለር ዝብል ዘሎ ጌጋ፣ ዴር ፌለር ንብል፣ ዴር ብሩደር ንብል፣ ዴር ወስድ ማለት እዩ። መብዛሕትኡ ER ዝውድእ ተባዕታዊ ስለ ዝኾነ ማለት እዩ። ብፍላይ ድማ ኣብ ሞያ ንኣብነት ዴር ፍሌገር ተልና ER ዘለዎ ዴር ፍሌገር ኢና ንብል ማለት እዩ። ሙዚከር፣ ሙዚቃ ትሰርሕ ሰብ፣ ማውረር፣ መንደቕ ትሰርሕ ሰብ ተልና መብዛሕትኡ ER ዘለዎ ተባዕታዊ ስለ ዝውክል ዴር ወስድ ማለት እዩ። ብድሕሪኡ ዴር ሽመተሊንግ፣ ሽመተሊንግ ማለት ከዓ ፅምብላሊዕ ማለት እዩ። LING ዝብል ኣለዎ። LING ድማ መብዛሕትኡ LING ዝውድእ ድማ ዴር ወስድ ማለት እዩ። ኣብዚ ንኣብነት ካልኣይቲ ፍሩሊንግ ንህለ፣ እሱ ድማ ልክዕ ከም ናይ ሽሜታሊንግ LING ይውድእ፣ ፍሩሊንግ ከዓ ዴር ወስድ ማለት እዩ። ብድሕሪኡ ናብዛ ናይ ዳስ ኢና ክንመፅእ። ፉር ዳስ ብዙሕ ቦዘንድርሃይት የብላን። ማለት ሼን ዝውድእ ንኣብነት ሆይስሼን ኣለ፣ ሃውስ፣ ንእሽተይ ሃውስ ማለት እዩ። ሃውስ ማለት ሃውስ፣ ሆይስሼን ተልካ ግን ንእሽተይ ሃውስ ማለት ሼን ዝውድእ ማለት እዩ። ሜድሼን ተልካ ንእሽተይ ጓል ማለት እዩ። ንኣብነት ናታ ኣብነት ድማ ንበል ብሮትሼን፣ ብሮትሼን ተልካ ድማ ንእሽተይ ባኒ ማለት እዩ። ብሮትሼን ተልካ ንእሽተይ ባኒ ማለት እዩ። ንእሽተይ ባኒ ከዓ ዳስ ብሮትሼን ትብል ማለት እዩ። እዚ ከዓ ሓደ ኣብነት ክኾነና ክእል እዩ ማለት እዩ። ዳስ ዝወስድ ማለት እዩ። ዳስ እንድሕር ኮይኑ ኣብ ሼን ዝውድእ መብዛሕትኡ ግዜ ዳስ ወስድ ማለት እዩ። ድሕሪኡ ኣብዚ ናይ ንኣብነት ቮኸንታገ ቮኸንታገ፣ ቮኸንታገ ድማ እዚ ሞንታግ ዲንስታግ እንዳበልካ መዓልታት ማለት እዩ። ብምሉእ ሞንታግ ዲንስታግ ክሳብ ዞንታግ ዘሎ ዴር ወስድ ማለት እዩ። ቅልል ዝበለ ንዓና ክኾነልና። ድሕሪኡ እዚ ሞናተ፣ ሞናተ ወርሒ ማለት እዩ። ጃንዋር፣ ፌብሩዋር ክሳብ ዲሰምበር ዘሎ ድማ ብምሉእ እዚ ዴር ወስድ ማለት እዩ። ሕጂ እቲ ኣርቲክል ንክንመሃሮ ይቐለልና ማለት እዩ። ኣይናይ ዴር ወስድ፣ ኣይናይ ዳስ ወስድ ቁሩብ ዝቐለለ ክኸውን ኢለ ይሓስብ ማለት እዩ። ከምዚ ብድሕሪኡ ንኣብነት ንበል እዚ ታግሳይትን፣ ታግሳይትን ንኣብነት ኣብዚ ኣቨንድ ወይ ከዓ ሞርገን፣ ዴር ሞርገን ንብል፣ ዴር ኣቨንድ ንብል። ኣብዚኣ ፍልይ ዝበለ ድማ ናኽት ዴር ኣይንብልን ኢና፣ ዲ ናኽት ማለት እዩ። ዲ ናኽት ንብል ማለት እዩ። ድሕሪ ያረሴንትን ክንርኢ ኢና። ያረሴንትን ከዓ ክስታይ ማለት እዩ፣ ከምዚ ቀውዒ፣ ክረምቲ፣ ወቕትታት ማለት እዩ። ያረሳይትን ንኣብነት ፍሩሊንግ፣ ዴር ፍሩሊንግ ንብል፣ ከምቲ ቀዲምና ዝረኣናዮ። ሄርብስት፣ ዴር ሄርብስት፣ ዞመር ኡንድ ቪንተር ድማ ልክዕ ከምኡ ዴር ወስዱ ማለት እዩ። ዞመር ኡንድ ቪንተር ድማ ክልቲኡ ዴር ኣርቲክል ወስዱ ማለት እዩ። እዚ ድማ ነቲ ኣርቲክላት ቁሩብ ክንወጋግኖ የቕለልና ማለት እዩ። እምበኣርከስ ናይ ሎማዓንቲ ዝበልኳ መደብ እዚኣ እያ ነይራ። ኣብ ዝመጽእ ክሳብ ንራኸብ ሰናይ ቅነ።